ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ረቡዕ መበል 12 ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር እዩ። ንሎሚ ድማ 13 ክፋል ሒዘልኩም መጺአ ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ውሑድ ከዘኻኽረኩም። ኮኾብ ኣብ ዘላቶ ደው ኢላ ከላ፣ ሓካይም ኣብ ዓራት ዝደቀሰ ሓደጋ ዘጋጠሞ ሰብ ሒዞም ብቕድሚኣ ሓሊፎም ኣብታ ማዕረግ ዝነበረላ ክፍሊ ኣተዉ። ወይዘሮ ዝፋን ሙሉእ ለይቲ ካብ ጎኒ ወደን ምፍላይ ኣብየን ሓደራ። ሄርሞንን ኮኾብን እውን ፈዘዝ ክብላ መሬት ወግሐተን። ማዕረግ ናብአን ገጹ ርእሱ ምስ መለሰ ብሃሳስ ይረኣይኦ ነይረን። ኣብታ ሰዓት ኣብ ዕውለት እዩ ነይሩ። ኣብ ዕውለት ከሎ ዝጸውዓ ሽም ድማ ኣብ ውሽጢ ልቡ ዘላ ጓል እያ። ኣብዚ ኢና በጺሕና ነይርና። ዝቕጽል መበል 13 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማዕረግ ዓይኑ ሙሉእ ብሙሉእ ከፊቱ ከባቢኡ ቀስ ኢሉ ዘሮ። ንኮኾብን ሄርሞንን ክጥምተን ጸኒሑ ናብ ፍናን ምልስ ኢሉ ኣትኪሉ ረኣዮ። ኦንፊጅን ገጢምዋ ዝነበረ ኢዱ ክፍንጽጋ ሓንቲ ኢዱ ሰሓበ። ኢዱ ፍናን ከረው ኣቢሉ ሓዞ። ሄርሞንን ኮኾብን ግን ምስ ልበን ኣይነበራን። ይትረፍ ኢዱ ክሕዝኦ እንታይ ይኸውን ነይሩ እውን ኣይርድአንን ነይሩ። ክልቲአን ልበን ጠፊእወን ስመን ክትጽዋዕ ጥራየን በብወገነን ዝጽበያ ነይረን። ማዕረግ ደጋጊሙ ዓይኑ ጸቒጡ ጠመተን። ኣብ ዓይኑ ሃሳሳተን ነይረን። ክልተ ሰባት ምዃነን ክፈሊ እውን ኣይከኣለን። ሓንቲ ሰብ ዝርኢ ዘሎ ኮይኑ እዩ ተሰሚዕዎ። ዓቕሉ ኣጻቢቡ ናብ ፍናን ተመሊሱ፣ "ፍናን ሓወይ፣ መን እያ እዛ ኣብ ቅድመይ ዘላ? እንደ ይፈልጣኒ ማዕረገይ? እንታይ ክትገብር መጺኣ? ኣበይ ድየ ዘለኹ?" "ማዕረግ ሓወይ፣ ኣብ ሕክምና ኢኻ እኮ ዘለኻ። ሓደጋ ኣጋጢምካ።" "ሓደጋ ኣጋጢምኒ? መን ሃሪሙኒ? እንታይ ድየ ኮይነ?" "ደሓን ማዕረገይ፣ ደሓን ክትሓዊ ኢኻ።" "ሄርሞን እሞ ንገዛይ እንታይ ክትገብር መጺኣ?" ሄርሞን ሽማ ምስ ተጸውዐ ሓጎሳ ክትቋጻጸር ኣይከኣለትን። ከም ዝተጸውዐት እውን ኣይኣመነትን። ኮኾብ ኣብ ዘላቶ ልባ ሸተት ኢላታ የማን ጸጋም ጥምት ጥምት ኣቢላ የእጋራ ንድሕሪት ክምለሳ ኣዘዘተን። ሞባይል ናይ ማዕረግ ካብ ጁባ ኣውጺኣ ኣብ ዓራት ኣቐመጠታ። ኣብራኻ ምኻድ ኣብይዋ ኣብ ዘላቶ ሓንሳብ ደው ኢላ እንደገና ብሓይሊ ተበገሰት። ሄርሞን ማዕረግ ብኢዱ ሒዛ ክተቀባጥረሉ ሓጎሳ ክትጽምብል ከላ ንኮኾብ ኮነ ኢላ ክተሕርቃ እዩ ነይሩ እቲ ኩሉ። ኮኾብ ድማ ከይዳ ኣብ ማዕጾ በጺሓ ገጻ ምልስ ኣቢላ ኩሉ ትገብሮ ዝነበረት ርኣያታ። ናህሪ ወሲኻ ካብቲ ከባቢ ረሓቐት። ናበያ ክትከይድ ኣይፈለጠትን። እግራ ናብ ዝመርሓ ዘገም ኣበለቶ። ታክሲ ክትሓልፍ ሪኣ ኢዳ መልኪታ ነታ ታክሲ ደው ኣቢላ ተሰቒላ ናብ ሓደ ጽሙው ጫካ ክወስዳ ኣዘዘቶ። ታክሲስታ እውን ናብቲ ዝተባህሎ ብዙሕ ሰብ ዘይነበሮ በረኻ ወሲዱ ኣውረዳ። ኮኾብ ኩሉ ነገር ተሓዋዊስዋ ሰንከልከል እንዳበለት ኣብ ሓንቲ ዓባይ ገረብ መሪጻ ኮፍ በለት። ኣህ፣ ኮኾብ፣ ኣቲ ድርባይ። እዋይ፣ 24 ሰዓታት ኣብ ጎኑ ኮፍ ኢለ ኣለኹልካ ስለ ዝበልክዎ፣ ንሳተን ከኣ ስለ ድሕሰሮ፣ ስለ ድጸርፈቶ ኣፍቂርዋ ማለት እዩ። ኣህ፣ ወይ፣ ኣነ እንታይ እየ ዝገብሮ? ማዕርግ፣ ማዕርግ፣ ማዕርግ! ደም ትንባዕ ዘላ ከሰንብረካ እየ። ጨካን ልቢ ስለ ዘይብለ ኣየፍቀርካን። ጨካን ልቢ ሒዘ ምስ መጻኡ ግን ከይፈተኻ ተፍቅረኒ ኢኻ። እንታይ ደኣ እሞ ኣወዳት የእዱግ ስለ ዝኾንኩም ምሽናሕ እዩ ዝሰማማዓኩም። ሄርሞን ደንቆሮስ ንዓይ ስዒራትኒ። ኣቲ ጀላዕ፣ ኣቲ ደንቆሮ፣ ኣነስ ብኣኺ ክሰዓር። ማዕረግ፣ ጨካን ኢኻ እስኻ፣ ኣራዊት ኢኻ። የዕንታ ብንብዓት ተሓጽበ። ንማዕረግ ደጋጊማ ስሙ ጸውዐቶ። ሰብ ክብረት ኣይፈቱን እዩ። ነዛ ኣብ ቤት ትምህርቲ ሙሉእ ተዋርዶን ትንዕቆን ዝነበረት ስኸፍቅራ እንታይ ዓይነት መፍቀሪ ድያ ደላቶ? ብሕርቃን ኣብ ውሽጣ ድዝምር ዝነበረ ቃላት እዩ። ከምዘየፍቅራ ርግጸኛ ኣይኮነትን። ባዕላ ግን ኩሉ ወዲኣቶ እያ። እኹል ጭብጢ እውን ከም ዝረኸበት እያ ትኣምን። ምስ ሄርሞን ብሓንሳብ ሪኣቶም እያ። ካብቲ ሓመድ ብኢዳ እንዳሓፈሰት ናብ ርእሳ ደርበየቶ። ርእሳ ሓመድ መሊኡ፣ ገጻ እውን ዘይምስል መሰለት። ተሲኣ እምኒ ኣልዒላ ነቲ ገረብ ብሕርቃን ታርሞ። ዓው ኢላ ኣብቲ በረኻ ትጭድር። መሊሳ ድማ ኮፍ ኢላ በይና ትዛረብ። ማዕረግ ጨካን ኢኻ፣ ክብረት ኣይትፈቱን ኢኻ። ተኽብረካ ገዲፍካስ ትረግሓካ ኣድጊ ፍቂርካ። ምስክናይ ትሕዝን። ኣነ ኮኸብ ክትርእየኒ ኢኻ። ካልኣይ ግዜ ክትርእየኒ ከይትሓስብ። ወይኔ፣ እውይ ማዕረግ ሓስየ፣ ሓስየ፣ በቃ ሓስየ። ንስኻ ዳ ንዓይ እንታይ ክትርእየለይ? ተፍቅራ እኮ ሄርሞን እያ። ኣነ ግን ክርእየካ ይደሊ። ወይ በቃ ብዘይ ብኣኻ ይነብር ድየ ማዕረገ? እንታይ ገይረካ ወዲ? ብሄርሞን ኣስዒርካኒ። ሄርሞን እኮ ናይ ሰብ ዘይብላ ደንቆሮ እያ። ሮማይ። ውይ፣ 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 ኮኸብ ሜተ። ውይ። ዓቕላ ጸበበት። ተሲኣ ንቕድሚት ብጉያ ኸይዳ ንድሕሪት ተመልሰት። ጨጉራ ሒዛ ኣብ መሬት ጠንቀላዕላዕ በለት። ልክዕ ከም ጽልልቲ ተሰሪሓ ሕውስውስ በላ። በቲ ሓደ ብሄርሞን ምስ ዓራ፣ በቲ ካልእ ድማ ማዕረግ ኣብ ልቡ ዘየስፈራ ክትቅበሎ ኣይከኣለትን። ሞባይል ካብ ጁባ ኣውፂኣ ናብቲ ቃንዛኣ ተርግፈሉ ሃርሞኒ ክትድውል ደለየት። ናይ ሃርሞኒ ቴሌፎን ግን ኣይተኸፍተትን ነይራ። ምድረ ሰማይ ጽልምት ኢልዋ። የማን ጸጋም ኮለል በለት። ዲቪዛ ናይ ትምህርቲ ኣውፂኣ ደርበየቶ። ጨጉሪ ርእሳ ፋሕ ኣበለቶ። ተኾርምያ በይና ኣብ መሬት ኣሳፊሓ ኮፍ በለት። ብኽያት እውን ቀጸለት። ኣብ ውሽጣ ዝነበረ ስቓይ ከብዳ ኩምትር ስለ ዘበላ ቅርጸት ተሰምዓ። ጎረራ እውን ላሕቲቱስ ቁርጽራጽ ቃላት ክተውፅእ ጀሚራ እያ። ናብቶም መግቢ ተብጽሓሎም ሰብኣይ ከይዳ ቁሩብ እንተፈኾሳ ጸገማ ክተዕልሎም እሞ ገለ እውን ምኽርታት ክትረክብ ተበጊሳ ናብቲ ጽርግያ ወጸት። ቴድሮስ ኣብ ብርኩ ወዲቑ ዝነበረ ሰብ ሓዉ ምዃኑ ምስ ፈለጠ ንብዓት ካብቲ ዝነቐጸ ይዕንቱ ፈልፈለ። ኣብ ዓይኑ ነቒፀን ዝነበራ ቆልዑ ድማ በቲ ድሕሪ ክንደይ ዝወፅእ ዝነበረ ንብዓቱ ተርኪሰን ተኣለያ። ሓዉ ቴድሮስ ብዓውታ "በጃኻ ሓወይ መዓረይ፣ በጃኻ ይቕረ ግበረለይ" ይብሎ። ቴድሮስ ዘረባ ኣቦይ ተወልደ ዘከረ። "ወደይ፣ ዓለም ግዛዊት እያ፣ ነባሪ ህይወት ግን ኣብ ሰማይ እዩ ዘሎ። ፈጣሪ እኮ 1000 ግዜ ተጋጊኻ 1000 ግዜ ክሓድገልካ እዩ። ከምቲ ንስኻ ካብ ሰማይ ምሕረት ትጽበ፣ ምሕረትካ ዝጽበዩ ሰባት እንተ ደኣ ሃልዮም ምሕረት ግበረሎም።" እዘን ቃላት ናይ ኣቦይ ተወልደ እየን። ኣብ ርእሱ ተመላሊሰን ንሓዉ ኸዓ ሕድገት ገበረሉ። ኮፍ ክብል ዓደሞ። ሓዉ ከይተስአ ብርኩ ሒዙ ዝርንዛሕ ነበዐ። ኩሉ ህይወቱ ድማ ኣብታ ግዜ ኣስተንፈሶ። "ቴዲ ሓወይ፣ በዲለካ እየ። ናይ ካልእ ኣይግድሰኒ እዩ። ኣነ ግን ገንዘብካን መኪናኻን ገቢተ። ምስ ሙና ኣብ ፍቕሪ ከለኻ ካብኣ ንኽትፍለ ብዙሕ ውዲታት ይኣልም ነይረ። ያይ ሃፍቲ ነባሪ መሲሉኒ ድኻ ክትምርዖ ኣይደለካን ነይረ። ቴድሮስ ሓወይ፣ እዚ ክብለካ ይክእልን እየ፣ ዓቕሚ የብለይን። ንዓኻ ዝበደልኩኻ በደላት ዘርዚረ እውን ክውድኦ ኣይክእልን። ንስኻ ሞይትካ ወራሲኻ ክኸውን ፍሬኖ ዘጽደፈት ኩብ መኪና ኣነ እየ በቲኸዮ። ግን ንዓኻ ኣይኮንኩን በዲለካ፣ ንነፍሰይ እየ በዲለያ። እቲ ጽቡቕ መሲልኒ ዝገበርክዎን ሕማቕ ነገራት ዕጽፊ ኮይኑ ዓራተይ እሾኽ ዘሪኡ ለይትን መዓልትን ከም ዘይድቅስ ገይሩኒ። ፈጣሪ ዓስቢ በደላተይ ህይወተይ ዘራሪጉ ፈቲኑኒ። ዋላ ሓንቲ ክሰልጠኒ ይከኣለን፣ ኣይጠዓመንን። ኣነ ኣብ ዓለም ብገንዘብ ዝነብር እዩ ዝመስለኒ ነይሩ። ዓለም ግን ብገንዘብ ኣይኮነትን ትንበር። ዓለም ከምዚ ናትካ ሰላም ዘለዎ ሰብ እዩ መቂርዎ ዝነብራ። ቴድሮስ ሓወይ፣ ሳላ ዝተበደልካ ሰላም ኣብ ውሽጥኻ ኣለካ። ሕጂ ብምሉኡ ኣብ ባንኪ ዘሎ ገንዘበይ፣ ገዛይ፣ መኪናይ፣ ኮታስ ኣነ ዝውንኖ ሃፍቲ ቅርሺ ከየጉደልኩ ይህበካ ኣለኹ። ንዓይ ምንባር ኣየድልየንን እዩ። ኣነ ዓለም ክቕይር ይደሊ ኣለኹ። ቴዲ ሓወይ፣ ሕድገት ግበረለይ። ካብ ልብኻ ሕደገለይ ሓወይ መዓር። ሓው ቴድሮስ ዘረብኡ ወድአ። ቴድሮስ ምስኡ ክነብዕ ጸኒሑ የማነይቲ ኢዱ ሰዲዱ ርእሱ ደረዞ። ኣብ ብርኩ ዝነበረ ሓው ባዕሉ ተኸናኺኑ ዘዕበዮ ዝሕንቅቖ ዝነበረ እዩ። ሓደጋ ምስ ኣጋጠሞ ግን ጠሊምዎ። ቴድሮስ ነቲ ሕማቕ ኣይዘከረን። እቲ ኩሉ ዘሕለፍዎ ጥዑም ነገራት እዩ ዘኪርዎ። ኣብ ዓራቶም ክልቲኦም ደቂሶም ከለዉ፣ ክብረኣብ ሓወይ፣ ዓለም ንገንዘብ ተምልኽ ኣላ። እንዳ ሓወቦይ እውን ትሪኦም ኣለኻ፣ ብገንዘብ ይባልዑ ኣለዉ። ኣነን ንስኻን ግን ንዘለኣለም ብፍቕሪ ኢና ክንነብር። እዘን ቃላት ኣብ ዓራት ክልቲኦም ኣሕዋት ደቂሶም ከለዉ ቅድሚ ክንደይ ዓመታት ዝኣተውወን ቃላት እየን ነይረን። ክልቲኦም ተሓቋቒፎም ከኣ ይቕረ ይቕረ ተባሃሉ። ክብረኣብ ሓወይ፣ እቲ ሓቀኛ ምስጢር ምንባር ፈሊጥካዮ ኣለኻ። ዓለም ብፍቕሪ እምበር ብገንዘብ ኣይትንበርን እያ። ብገንዘብ ትንበር እንተትኸውን፣ እዞም ኩሎም ሃፍታማት ንሕድሕዶም ኣይምተባልዑን፣ ናይ መስተ ግዙኣት ኣይምኾኑን፣ ዕግብነት እውን ኣይምሰኣኑን። ምስጢር ሕጉስ ህይወት ሕውነትን ፍቕርን እዩ። ኣነ ኸኣ እዚ ኩሉ ዝጸዋዕካዮ ሃፍቲ ኣሕልሞን ኣይደልዮን እየ። እንኳዕ እሞ ሓደ ሓወይ ነብሱ ረኸበ። ዝተረፉ ኣሕዋተይ ድማ ቀስ ኢሎም ነብሶም ረኽቡ። ኣነ ግን ሰላም ኣለኹ። ዘለኻዮ ህይወት ተጸሊእካዮ ንዓይ ንሓውኻ ንምንታይ ናብኡ ትፈርደኒ? ቴድሮስ ዘረብኡ ምስ ወድአ፣ ሓዉ ተሲኡ ናብ መኪና ከይዱ ገንዘብ ብመሸማዕ ሒዝዎ መጸ። መፍትሕ ገዝኡን መፍትሕ መኪንኡን ሓንቲ ኸኣ ዲያሪ ገዲፉሉ ከደ። ንወዲ ጀማል ድማ ኣድራሻ ናይ ገዝኡ ሓበሮ። ሓው ቴድሮስ ከኣ ካብቲ ገዛ ወጺኡ ናብታ ዝበላ ዓለም ተበገሰ። ወይዘሮ ዝፋን ቁርሲ ሒዘን ናብ ማዕረግ ወደን ምስ መጻ፣ ወደን ተበራቢሩ ዝጸንሐ ካብ ልበን ኣሐጎሰን። ዘምጽኦኦ መግቢ እንዳኾለስኦ ከለዋ ከኣ ደንጉየን ዝመጻ ይቕሬታ ይሓትኦ። ምኽንያት መደንጎየአን ግን ኣንጀሎ ምዃኑ፣ ብዙሕ ህኮት ከም ዝገበረለን ይነግርኦ። ማዕረግ ግን ኣብቲ ዝነበሮ ኩነታት ቂምታ ናይ ኣቦኡን ኣዲኡን ክሰምዕ ስለ ዘይደለየ ኣቓልቦ ኣይሃበንን። ማዕረግ ሰሰሪቑ ንሄርሞን ይጥምታ። ዳርጋ ተበራቢሩ ገለ ምስልታት ክፈሊ ጀሚሩ እዩ። ፍናን ካብ ጎኒ ማዕረግ ኣይተፈለየን። ንባዕሉ ተሃሪሙ ስለ ዝነበረ ክንክን ይግበረሉ ነይሩ እዩ። ክወጽእ ምስ ተባህለያ ድማ ሄርሞን ናብ ደገ ወጺኣ ንወላዲታ ገንዘብ ሒዛትላ ክትመጽእ ዝነገረታ። ማዕረግ ንፍናን ካብ ኣፉ ስለ ዘይፈልዮ ንፍናን ምሕጋዝ ማለት ንማዕረግ ዘሐጉሶ ስለ ዝኾነ እቲ ክፍሊት ናይ ሕክምና ባዕላ ክትከፍሎያ ወሲና። ኣዲኣ ድማ ገንዘብ ሒዛትላ ናብ ሕክምና ተበገሰት። ወይዘሮ ዝፋን ንማዕረግ ካብቲ ዘምጻሉ መግቢ የኾልስኦ። ፍናን ድማ ኣፉ ማይ መሊእዎ ምስ ጥሜቱ ክኹልስ ይጽበ። ንሰን ግን ኣይዘከርኦን። ካብታ ዝተሃረመላ መዓልቲ ጀሚሩ 24 ሰዓታት ዝኾነ ይኹን መግቢ ኣይጠዓመን። ወይዘሮ ዝፋን ኣኾሊሰን ወዲአን ነታ ስልጣንያ መሊኣ ከላ ከዲነን ኣቐምጣ። ኣራንሺ ቀሪፈን ንማዕረግ ክኾልስኦ ከለዋ ፍናን ካብ የዕንቱ ንብዓት ኮረር ኣበለ። ጠምዩ ከሎ ዋላ ሓንቲ ዘይተገደሳሉ እዩ ኣንቢዕዎ። እታ ጸላም መዓልቲ ንወይዘሮ ዝፋን ዝሰረቐን ተራገማ። ሄርሞን ስቕ ኢላ ክትዕዘብ ጸኒሓ ንፍናን ሃንደበት ኣፉ ሃህ ኣቢሉ ነደይ ዝፋን ክጥምተን ረኣየቶ። ጸጸኒሑ እውን ናብታ ዝተኸደነ ስልጣንያ ይጥምት። ደንጊጻትሉ። ባዕላ ከይዳ ክተኸልሶ ሓሰበት። ነደይ ዝፋን ግን ኣይደፈረተንን። ተሲኣ ከይዳ መግቢ ክተምጻሉ ተበለት፣ ገንዘብ ዝበሃል የብላን። ማዕረግ ክኹልስ ጸኒሑ ናብ ፍናን ገጹ ምስ ተጠወየ፣ ንፍናን ኣፉ ከፊቱ ከም ባቕ ረኣዮ። ርእሱ ብሻሽ ተሸፊኑ፣ እታ ሓንቲ ዓይኑ እውን ስለ ዝተኸደነት ተቓሊሱ እዩ ጠሚትዎ። ፍናን ጠምዩ ከም ዘሎ ተረዲእዎ፣ እታ ኣንፉጅን ዘይነበራ ኢዱ ኣልዒሉ ነዲኡ ኣራንሺ ክተቐብሎ ምልክት ገበረላ። ምስ ሃበቶ ነታ ዝተዋህባ ኣራንሺ ናብ ፍናን ሰደዳ። ፍናን ኣብ ኢዱ ሒዝዋ ስቕ በለ። እንደገና ማዕረግ ነዲኡ ካብቲ ስልጣንያ ክተኸልሶ ነገራ። ወይዘሮ ዝፋን ተቓላጢፈን ስልጣንያ ከፊተን ክኸልስኦ ኣብ ኢደን ሒዘን ቀረብኦ። ማዕርግ ብኢዱ ተቐቢሉ ነታ ኹላሶ ንፍናን ሃቦ። ፍናን ክቕበሎ ከሎ ብኽያት ሰዓሮ። ማዕርግ ሓወይ፣ ማዕርገይ፣ ትማሊ ምስ በላዕኹ ክሳብ ሕጂ ኣይበላዕኹ። ኣብ ዓለም ዝጠመየት ከብደይ ንዓኻ ጥራይ እያ ትነግረካ። ማዕርገይ፣ ኣቦን ኣደን የብለይን። ንስኻ ግን ልዕሊ ድወለዱኒ ኢኻ። ማዕርግ፣ በጃኻ ንስኻ ከይትመውት። ንስኻ ትሜትካ ኣነ ሰብ ኣይክኸውንን። በጃኻ ተስእ ማዕርገይ። ማዕርግ ናይ ፍናን ንብዓት ርእዩ ብጎኒ ኣዒንቱ ንብዓት ኮረር ኣበለ። ፍናን ድማ ንብዓቱ ደረዘሉ። ሄርሞን ክልቲኦም ክበኽዩ ርእያ፣ ፍናን እውን ከብዳ ስለ ዝበልዓ ምስኦም ነብዐት። ወይዘሮ ዝፋን እውን ከብደን ተገማጠለ። ማዕረ ክንድኡ ጌጋ መንገዲ ምኻደን ድማ ንነብሰን ቀጽዓ። ንፍናን ክኸልስኦ ኢደን ምስ ሰደዳ ገጹ ቀይሩ ምቕባል ኣበየን። ማዕርግ ርእይዎ፣ ኢዱ ሰዲዱ ሰለፉ ቀንጢዎ። ሄርሞን ኣዲኣ ደዊላትላ ክተምጽኣ ንደገ ወጺኣ ሒዛታ እውን ናብቲ ክፍሊ ተመለሰት። ወይዘሮ ዝፋንን ኣዲኣ ንሄርሞን ወይዘሮ ምሕረትን ክልቲኤን ገጽ ንገጽ ተራእየን ተፋጠጣ። ኮኾብ ኣብ ጽርግያ ደው ኢላ መካይን ክሓልፋ ከለዋ ኢዳ ተመልክተለን። ደው ኣይበላላን። ሓደ ሰዓት ዝኸውን ደው ምስ በለት፣ ሓንቲ ሂሎክስ ዝዓይነታ መኪና መጺኣ ደው በለትላ። ኣውቲስታ ናይታ መኪና መንእሰይ እዩ። መጀመርታ ኣሰንቢዳቶ ነይራ። ልክዕ ጽልልቲ እያ መሲላ። ወሪዱ ማዕጾ ከፊቱ ኣስቀላ። ኮኾብ ናብ መኪና ደይባ ከይጠመተቶ ገጻ ሓቢኣ ኣስቂጣ ቀጸለት። ኣውቲስታ ጸጸኒሑ ይጥምታ። ኣብ መኪንኡ ወሊዕዋ ዝነበረ ደርፊ ድምጺ ወሰኸላ። ድፍር ኢሉ ኣይተዛረባን። ኣብ መንጎኦም ስቕታ ስለ ዝነገሰ ግን ብዛዕባ እታ ጎርዞ ክፈልጥ ክሓታ ነይርዎ። ይቕሬታ ግበርለይ፣ ናይ ደሓን ኣይትመስልን። ዝኾነ ዘጋጠመኪ ነገር እንተሎ ክሕግዘኪ። ኣይ በቃ፣ ዝኾነ ሓገዝ ኣየድልየንን እዩ። እንተሸጊረካ ግን ክወርደልካ። ኖ፣ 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 ከምኡ ማለተይ ኣይኮነን። ኢዱ ሰዲዱ ቴብ ናይ መኪና ድምጺ ኣጉደለላ። እታ ኣብ መኪና ተወሊዓ ዝነበረት ደርፊ ውሽጣ ስለ ዝሃረመታ ኣብ ትዝታ ድያ ጸኒሓ፣ ዓይና ንምንታይ ኣጉዲልካላ ዘስምዕ ምልክት ጠመተቶ። ንሱ እውን ተረዲእዎ ናብ ዝነበረታ መለሳ። ክልቲኦም ዝኾነ ድምጺ ከይገበሩ ከተማ ኣተዉ። ናበይ ከም ዝኾነ ሓተታ። ኮኾብ ድማ ናብቶም መግቢ ትወስደሎም ሰብኣይ ዘለዎ ቦታ ሓበረቶ። መኪና ፍጥነት ወሲኹ ኣብቲ ንሳ ትደልዮ ቦታ ኣብጽሓ። ክትወርድ ማዕጾ ምስ ከፈተት ሞባይሉ ሃባ። ፍቓደኛ ተኾንኪ ናምበርኪ መዝግብለይ። ሕጂ ጽቡቕ የለኽን፣ ትምልስለይ እውን ኣይትኽእልን ኢኺ። ምሸት ግን ደዊለ ቃንዛኺ ምሓተትኩኺ። ኮኾብ ሞባይል ተቐቢላ ቴሌፎና ኣጋግያ ጸሓፈትሉ። ካብ መኪና ወሪዳ ክልተ ስጉምቲ ምስ ከደት ኣብ እዝና፣ ኖ ኮኾብ፣ ቴሌፎንኪ ንምንታይ ኣጋጊኽዮ? ሕልናኣ ሕሹኽ ስለ ዝበላ ንድሕሪት ተመሊሳ ነቲ ወዲ ሞባይሉ ክህባ ሓተተቶ። ምስ ሃባ ኸኣ እታ ልክዕ ቴሌፎና መዝጊባትሉ ናብ ተበጊሳቶ ዝነበረት ኣንፈት ናብ ቤት ተወልደ ሰጎመት። ቴድሮስ ሓዉ ኩሉ ሃፍቱ ገዲፍሉ ናበይ ከም ዝኸደ ዝፈልጦ የብሉን። መሊሱ እዩ ካልእ ጭንቀት ገዲፍሉ ኸይዱ። እዚ ዓቢ ፍጻሜ ንሙና ኣፍቃሪቱ ኣብ መቓብራ ኸይዱ ከዕልላ ተበገሰ። ገዝኡ ከማን ኣይዓጸወን ተበጊሱ። ወዲ ጀማል ግን ነቲ ገንዘብ መታን ከይጠፍእ ናብ ገዝኡ ወሲዱ ኣቐመጦ። ቴድሮስ ኣብ መንገዲ ከሎ ኩሉ እቲ ዘጋጠመ ክነግራ፣ እታ ሙና ዝመተትላን ንሱ ክልተ ኣዒንቱ ዝሰኣነላን መዓልቲ እውን ሓዉ ክብረኣብ ገንዘቡ መታን ክወስድ ፍሬኖ ባዕሉ ከም ዝበተኾ ከዕልላ ፍጥነት ወሲኹ ኣብ መቓብራ በጽሐ። ሓዉ ከምኡ ክገብሮ ትጽቢቱ ኣይነበረን፣ ግን ከኣ ኮይኑ ዝገብሮ የለን። ከም ቀደሙ ኣብ መቓብራ ሽምዓ ወሊዑ ዘረብኡ ጀመረ። ክብረኣብ ሓወይ ነብሱ ረኺቡ ሙኔ። ሓወይ እምበር ሕማቕ ኣስሚዕኒ። ሓውኻ ይጭክነልካ ድዩ? ሙኔ፣ እታ ዝፈጠርናያ ምውቕቲ ጎጆናስ ዘይሕጎሰቶም ሰባት ነይሮም ማለት ድዩ? እዋይ ሙኔ፣ ዘለኽዮ ዓለም ክጥዕም፣ እቲ ኣይትብሊ፣ እቲ ኣይትሰምዒ። እንታይ እባ ወዲእናሎም ሙኔ? ምኽንያት ሞትኪ ግን ሓወይ ኣይኮነን፣ ዕድሜኺ እዩ ሓጺሩ ዝያዳይ። ነብሰይ ረኽባ ስለ ዘለኹ ይጠፍኣኪ ተልየ ይቕረ በልለይ። ሙኒየ፣ መዓስ ደኣ ክትመጽኒ ኢኺ? ኣነ እኮ ናትኪ እየ። ልበይ ካልእ ሄዋን ክተፍቅር ኣበደን ኢለያ። ንዘለኣለም ኣብ ፍቕርኺ እየ ዝነብር። ዋላ ካብ ክውንነት ዝወጸ ይኹን ኣነ ክትመጽኒ ምዃንኪ እየ ዝፈልጥ። ክንራኸብ ምዃንና እየ ዝፈልጥ። እናፍቐኪ እየ። ንራኸበላ መዓልቲ ቀጻሊ እየ ድሓስባ። ቴድሮስ ካብ ዝነበሮ ተሲኡ ንሙና ኢሉ ዝሰርሓ ደርፊ እንዳደረፋ ተበገሰ። ሙኒየ፣ ንዘለኣለም ድማ ኣብ መንፈሰይ ኣለኺ። ንሱ እዩ ሓጎሰይ፣ ንሱ እዩ ምንባረይ ሙኒየ። ኣይምሰልኪ ዘይናፍቕ፣ ብዛዕባኺ ዘይጭነቕ። ዘይናፍቕ፣ ብዛዕባኺ ዘይጭነቕ፣ እንተነውሐ ምፍልላይ ንዘለኣለም የክትበ። ቴድሮስ ኣፍቃሪቱ ተፋኒዋ ናብ ኣበይ ተወልደ ሰጎመ። ምስ ንብዓቱ መንገዲ ተተሓሓዞ። ኮኾብ ነበይ ተወልደ ኩሉ ዘጋጠማ ነገረቶም። ገዝኣ ኸይዳ ተረጋጊኣ ተሓጺባ ክትመጽኦም ኣረጋጊኦም ሰደድዋ። ኮኾብ ገዝኣ በጺሓ ንሽቓቕ ሓሊፋ ሰብ ከይርእያ ገጻ ተሓጻጺባ መደቀሲኣ ኣተወት። ሮዛ ሓፍታ ድምጺ ብኽያት ናይ ሓፍታ ሰሚዓ ናብታ መደቀሲት ክፍሊ ኣትያ ሓቒፋ ኣበደታ። ኮኾብ ንሓፍታ ሓቒፋ ንብዓታ ዘረወት። ኣዲኣ ድምጺ ምስ ገበረት ንብዓታ ደራሪዛ ናብ ሳሎን ናብ ኣዲኣ ኸደት። ኮኾብ ጋለይ፣ እንታይ ደኣ ማሕዛኺ ኣይሓወየን ድዩ? መዓስ ከዳ መጺኺ? ኣይናፈቅክና እንዲኺ? ኣዲኣ ከምዚ ኢላታ። ኖ ማማየ፣ ናፊቐኩም እምበር ኣብ ውሽጢ ገዛ ጸኒሐ። ሓዊ ዶ እቲ ቆልዓኸ? ኣቦኣ እዩ ሓቲትዋ። እንድዒ ባባ፣ ሓዊ ድዩ ሓወየን ኣይፈለጥኩን። እዋ፣ እወ፣ ኣይፈለጥኩን። ደሓን እዛ ጓለይ ጸገም የለን። ንዕበል በዚ ጎነይ ኮፍ በሊ። ሎማዓንቲ ሓደ ብስራት ኢና ሒዝናልኪ ዘለና። ወላዲኣ ጸዊዖማ። ንሳ እውን ተሲኣ ከይዳ ብጎኒ ኣቦኣ ኮፍ በለት። ኮኾብ ጋለይ፣ ዕድልኪ ጽቡቕ እዩ። ብስራት የጽንሐልኪ። ኩሉ ፓስፖርትኺ ተወዲኡ ኣሎ። ኣብዚ ሰሙን ክትወጺ ኢኺ። ንዝኾነ ሰብ ግን ከይተዕልሊ። ብኣኺ ኩርዕ እንዴ? ኬድኪ ከም ተኹርዕኒ ኸኣ እፈልጥ እየ። ሓውኺ ድማ ኣብቲ ዝዓበየ ዩኒቨርሲቲ ከምህረኪ ምዃኑ እዩ ነጊሩኒ ዘሎ። ብሓንሳብ ርእሳ ካብ ምስራሕ ደው በለ። ባባ፣ እንታይ ትብል ኣለኻ? ባባ፣ ዝበልክዮ ኣይተረዳእንን። እዋ፣ ተኾይኑ ይርዳእኪ። ክትከዲ ኢኺ ወዲኤልኪ እብለኪ ኣለኹ። ኣይከውንን እዩ ከይትብልኒ ብዙሕ ገንዘብ የውጽእ። ኣቦኣ ኣብ ገጾም ሕርቃን ተነበ። ኣብታ ሰዓት ዝኾነ ኣሉታዊ መልሲ ናይ ጓሎም ክሰምዑ ኣይደለዩን። ኣብ ሓሳቦም እውን ብኽብረት እንተ ደኣ ኣብያ ብሓይሊ ከፋንውዋ ምዃኖም ምስ በዓልቲ ቤቶም ኮይኖም ዝወሰንዎ እዩ። ክቡራት ሰማዕቲ፣ መበል 13 ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዝቕጽል 14 ክፋል ረቡዕ ናይ ምሸት ኢና ሒዝናልኩም ክንመጽእ። ክሳብ ሽዑ ግን ግምታትና እስከ ንጽሓፍ። ወይዘሮ ዝፋን ኣደ ማዕረግ ምስ ኣደ ሄርሞን ወይዘሮ ምሕረት ይፋለጣ ድየን? እንታይ ደኣ ልፋጢጥወን? ቴድሮስ ረኺብዎ ዘሎ ሃብቲ እንታይ እዩ ክገብሮ? ሓውኸ ናበይ ይኸይዱ? ኮኾብ ናብ ሽወደን መንገዲ ኣቦኣ ኣሳሊጥላ ኣሎ። ብዙሕ ገንዘብ ከፊሉ እዩ ኣሳሊጥዎ። ኣይከውንን እዩ እንተኢላቶ እንታይ ክገብራ? ንሳኸ ነታ ረኺባታ ዘላ ዕድል ክትጥቀመላ ድያ ወይስ ምስ ሄርሞን እያ ንኻልኣይ ግዜ ናብ ውድድር ክትምለስ? እዝን ካልእን ኣብ ዝመጽእ ረቡዕ ሒዘልኩም ክምለስ እየ። ኣብ ሰዓተይ ደበኽ ከቢለ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ሓውኹም ያዕቆብ እየ። ዋይ ምቁር ፍቕርኺ ኣሎ ዝኽረ፣ ዋይ የሳልየኒ ሓላለ፣ ዋይ ምቁር ፍቕርኺ ኣሎ።